سلام وسنينا أقمهن فنوانات كتاتلو خبرات عزبتنا لوم سولس إسان شدشن قنبت كلتشن إسان شدشن تدالو حديث زيناتات حزلكم قريبا له مكتالكم بخبر عدم فلما كانت تاتو تقرأي كبوليتيكا مفتات كساوت تدراو سقومتي قبتي مس إمارات عربن كيبروسن أب قد أمريكان إيران زاتيا سراويت أمريكا أب دواوي إيران حدش متقعت فتسيمو كونات إيران أب بات إيراتات عالم زفوت الوطلوا سمين كورا منتو زي تفلته بروجكت لايت ناب بيتش بحري قصات ونشف اب سمين دارفور بستفصم مدقعتي 21 برجس تقاتلهم اذن كالن بزرزر حيزلكم كقربه كتكاتاتولن بكبر عدم زمدنا ايرتران ايثيوبيان كمعايش انتخونو ጉዳይ ደብ ግዛው ስምዕ ክድቅስ ከምኡ ተጠቃምነት ወደብ ዓሰብ ስምዕ ክግበር ከም ዘደሊ መንግስታዊ ትካል መጽናዕቲ ኢትዮጵያ ገሊጹ ኢንስቲትዩት ጉዳያት ወጻኢ ኢትዮጵያ ትማል ኣብዝሃቦ መግለጺ ኣብ ውሽጣዊ ጉዳያት ዘይምትእትታው ዘውሕስ ጸጥታዊ ስምዕ ንስግረ ደባዊ ንግዳዊ ቁጠባን ወፍርን ዝገዝእ ምርዳእ ከምኡ ንኢሚግሬሽን ጥናፈ ቤተሰብን ዘመሓድር ስምዕ ክትግበር ኣሚሞ ብዛዕባ ፖለቲካ መሪሕነትን ኤርትራውን እቲ ጽሑፍ ደቂቕ ትንተና ሂቡ ንፖለቲካ ኢትዮጵያ በቀረባ ዝከታተል በዓል ሞያ ሓገ መንግስቲ ዶክተር አድም ካሴ ንኹነታት ትግራይ ክንገልጽ ከሎ እቲ ኩናት ተጀሚሩ ይብል ዶክተር አድም እቲ ኣቀዲሙ ዝፈልዮ ተወስማ ዓሲ ጅመር ዝብል ይብል ነቲ ክልተ ዓመታት ዝቐጸለ ደማዊ ኩናት ዝገጥእ ስምዕ ፕሪቶሪያ ልዕሊ ዝኾነ እዋን ኣብ ሓደጋ ዝኣተወ ይመስል ሕወሓት እቲ ስምዕ ፈሪሱ ዝብል መርገጺኡ ኣፍሊጡ እዩ ነዚ ተሓታት ዝገብሮ ድማ ንመንግስቲ ፌደራል እዩ ናይ ቀዳማይ ሚኒስተር አብ አሕመድ መንግስቲ ክሳብ ሕጂ ወጋዓው ርእይቶ ኣይሃበን ሕወሓት ቅድሚ 6 ዓመት ዝተኻየደ ነቲ ኩናት ከም ሓደ ምኽንያት ብዝኾነ መረጻት ተመሰተ ክላው ቤት ምኽሪ እውን ናብ ስራሕ መሊሱ እቲ ቤት ምኽሪ ድማ ንኣቦ ወንበር ሕወሓት ፕሬዝደንት ክኾን ከም ዝመረጸ ተገሊጹ ስጉምቲ ሕወሓት ንስልጣን ነቲ ስምምዕ ፕሪቶሪያ ዝተመሰተ ግዜያዊ ምምሕዳር ዝመንዝዐ እዩ ኣብ መወዳእታ መጋቢት በቀዳማይ ሚኒስተር አብ አሕመድ ዘበነ ስልጣኑ ዝተናዋሓሉ ጀነራል ታደሰ ወረደ መንግስቲ መሓውሩ ከም ዝፈረሰ እኳ እንተዘይተገልጸ ናይ ምምሕዳር ሓይሉ ግን ከም ሰኣነ ይመስል ሕጋውነት እቲ ግዜያዊ ምምሕዳር ከም ዘብቃ ዝዛረብ ሕወሓት ብሰንኪቲ ምስ ፌደራል ዘተኣሳስሮ ገመድ ከም ዝተበትከ ዘነፅር መርገፂ ሒዙ ብድሆታት ዝነበሮ ስምምዕ ፕሪቶሪያ ዝያዳ ናብ ሓደጋ ዘእቱ ስጉምቲ ሕወሓት 3 ሰሙን እኳ እንተቁፀረ መንግስቲ ፌደራል ዛጊት ወግዓዊ ርእይቶ ኣይሃበን ዘሎ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል 30 ሚያዝያ 2018 ብኣቋጻጽራ ግዝ ንፈለማ እዋን ካቢኖ ኣብ ዝኣከበሉ እዋን ስልጣን ግዜያዊ ምምሕዳር ብሓይሊ ይተሓዝ ከም ዘሎ ብመንገዲ ገጽ ፌስቡክ ቤት ጽሕፈት ፕሬዝደንት ዝገለጸ ጀነራል ታደሰ ወረደ ብድሕሪ ድምፁ ኣይተሰምዐን በንጻሩ ስልጣን ከም ተቋጻጸረ ዝኣወጀ ኣቦ ወንበር ሕወሓትን ዘጣየሶ ካቢነ ውሳነታት ብምሕላፍ መሪሕነት ይቕጽር ይረአ ኣሎ ምሁር ሕገ መንግስትን ፖለቲካን ዶክተር አድም ካሴ ከም ዝብሎ ሕጂ ኣብ ትግራይ ዘሎ ኣይ ሰላም ኣይ ኩናት ኩነታት ንርክብ መንግስትን ፌደራልን ምምሕዳር ትኽልልን ዝሓላለኸ እዩ መንግስቲ ፌደራል ኣጣየሲዮን ኣፍልጦ ህበየ ብዝብሎ ግዜያዊ ምምሕዳር እንተፈሪሱ በይናይ መልክዕ ምስ ክልል ትግራይ ከም ዝረኸብ ኣይፍለጥን ይብል እዚ ድማ ቀደም እውን ብዝተወሰነ ደረጃ ጥራይ ናብ ትግራይ ከኣቱ ዝጸንሐ ነዳድን መሰረታዊ ሸቐጣሸቐጥን ናብቲ ክልል ከኣቱ ድዩ ዝብል ኣምልክት ሕቶ ከም ዘእተዎ የረድእ ብጉዳይ ፌደራል ባጀት እውን ብተመሳሳሊ ዝለዓል ካልእ ሕቶ ምዃኑ ይግለጽ ግዜያዊ ምምሕዳር ትግራይ ኣብ ዝሓለፈ ሚያዝያ ባጀት ፌደራል ክንደየናይ ከም ዝተቆራረጸ ዝርዝር ደብዳቤ ናብ ሚኒስትር ገንዘብ ጽሒፉ ነይሩ እቲ ደብዳቤ ከም ዘመልክቶ ካብ ጥቅምቲ ጀሚሩ ናብ ትግራይ ይለኣኽ ካብ ዝነበረ 17.1 ቢልዮን ብር 8.5 ቢልዮን ጥራይ እዩ ተሰዲዱ ቢቢሲ ናብ ትግራይ ዝለኣኽ ባጀት ብዝምልከት ካብ ሚኒስትሪ ገንዘብ ምላሽ ንምርካብ ዝገበሮ ፈተነ ኣይሰመረን ቀዳማይ ሚኒስትር አብ አሕመድ ግን ኣብ ባይቶ ፌደሬሽን ቀሪቡ መብርሂ ኣብ ዝሃበሉ እዋን መንግስቲ ንትግራይ ዝምድቦ ባጀት ንልምዓት ዘይኮነስ ንዕጡቃት ይውዕል ኣሎ ብምባል ከሲሱ ነይሩ ደብዳቤ ግዜያዊ ምምሕዳር ትግራይ ኣብ መጋቢት ክስደድ ካብ ዝነበሮ ባጀት 50 ሚእታዊት ከም ዝተለኣኸ ጠቂሱ ተንታኒ ፖለቲካ ኣብ ዩኒቨርሲቲ ካሊጋሪ ካናዳ መምህር ዝኾነ ፕሮፌሰር ጌታቸው ኣሰፋ ባጀት ብምኽልካል ከም ድለያም ኢሉ ንዝተወሰነ ግዜ ክገድፎም ይኽእል ብምባል ግምቱ ይዛረብ ከም ትንተና ፕሮፌሰር ጌታቸው እዚ ናይ መንግስቲ ፌደራል ስቕታ ክሳብ መወዳእታ ዝቕፅል ዘይኮነስ ኩነታት ክሳብ ዝማልኡ ግዜ ዝፅበዩ እዩ ፕሮፌሰር ጌታቸው ሕጂ ንዝረአ ስቕታ ምኽንያት ኮይኑ ከም ዝኽእል ካብ ዝጠቐሶም ጉዳያት ንኽካየድ ሓደ ሰሙን ጥራይ ዝተረፎ ሻብዓይ ሃገራዊ መረፃ ንዑ ዝስዕብ ምስረታ መንግስትን ይርከቦም ዝመጽእ እዋን ክረምቲ ምዃኑ ኣብ ማእከላይ ምብራቕ ዘሎ ግጭት እውን መንግስቲ ፌደራል ስጉምቲ ንዘይምውሳድ ከም ምኽንያት ክኾኑ ከም ዝኽእል ይገልጽ ዶክተር አድም እውን ብተመሳሳሊ እቲ ዘሎ ኣይ ሰላም ኣይ ኩናት ኩነታት ምቕጻሉ ምናልባት ንቁርብ ግዜ እምበር ዘላቒ ኢሉ ኣይሓስብን ይብል መንግስቲ ፌደራል ኣፍልጦ ንዝቦ ምምሕዳር ኣብ ስልጣን ስለ ዘይኮነ ብባጀትን ካልኦት ዋና ዋና ኣቑሑታት ዘሎ ቁፅፅር ከም ዝተርዝ ዝዛረብ ዶክተር አድም እዚ ድማ ሕወሓት ነዞም ጉድለታት ንምእላይ ሙሉእ ምስ ደገ ርክብ ክፈጥር ክገብሮ ከም ዝኽእል
يردأ أزدما نمانجست فدرال نابكال قطعن سجمتن كأتوه يخيل بمبال أزو دايون أنك خالق جتت كخون كم زخل يتأكس دكتور آدم يخون بروفيسور جيتاتشو مانجست خمتنا كرمي كلتا عام دما وخينا تجري أبسفح جتت نايمة أو عدلو تسبب كم زخونة يزاربو زخونة جتت مولعو جنا زي ترف مخانو يقمتو دكتور آدم مانجست فدرال كتك من تدليو بوزح جوادا علو بحاليو نابكينات كي أتوه تقطق فتر انت دا أدليو بفلاي دما باجت هاب زملكت بزح تقطق قبر كم زخل يأمن ناز الجمر انتو خوينو أبكلها تامحرا أوروميا بزلو جتت أبتقط زلو مانجست فدرال نوتا دراتو كاب استفلالي بوتات بموساد ناب عودو جنبار كخطت كم زلو يردأ بزخونتات كم بين شانقل قمس أبزبلا خللا تحويسو حج زلو قنطتات راه زيكونا حدثتو قنطتات نخصتو لعل عدلالو يبل أما ودات ري سراويت مكلها الكابزوبا دبوب غوندر أبزوات على الأوان أبكلل زنك أساسو عطوقات فانو كم دبرتابو زعمسولو ختماتات لعل متقعت خفيتهم نيرهم أبكلات أوروميان أبدبو إتيبيان منكسا السراويت مكلها تسعبو عطوقات متقعت خمز فتسمو صبصابات حبيرهم نيرهم سراويت أمريكا أبدبو إيران حدش متقعت خمز فتسمه قليتو نقطات ميسايلاتن إيران أبحر تفنجاري نمقمات زفتنا جلابو علامة خمزوخنا دما تحبيرو ماكلا إزي أمريكا أبزوبصو مغلطي أتوم متقعتات نرأس مكلخال وتادراتنا كاب حيلتات إيران كفتسومو خابزوخو لمتقعتين نموحاس زتفتسوم يميلو وابغال ماكلا إزي كابيتن تيم هاوكينس سوايت أمريكا نوتادراتو يكالخالالو جنا تخصو دو مبال أبزو قصولالو أتقونسي كي قادت نتسعرالنا يلو وابغال مينستر قدهت وصاي إيران إسماعيل باغاي مس أمريكا زكايدو زرب وسم محياش كم زرعي بمحبر نتوغينا دو كبل أبزغل سممع مبصحقن أب قربا زغون أيكونن أبزبوللو يوم زوم متقعت تفتيمام زلو كابيتان هاوكينس زوم متقعتات أبطغا باندار عباس استبالا أقداسي ودبايت كتما إيران كم تفتسمه حبيرو كم تبصاب نيويورك تايمز اتا ودبايت كتما مدبرتي أما تصابي هرمزركب حيل بحريا مرخبا حفاش إيران أبتخبابي نوت قد مستسمعة سمزي باندار عباس مرمرا يكايدو خمزلو سيبسيبان إيران زوم كاب أمريكا تفتسم متقعتي كساب حجي ملساهبة تنصنعا انت خونا حج مقلت وطيالا زومنا حج متقعتات اب واشنطن تهران نيكايد زولو زت سلام انت عينت صلوا خمزلوهم نصور ايكونان مينستر قدايات وصاي امريكا مارك ريبيو نت متقعت صعبو حجونا بسمع ممصح يكاليلو بشمغلنا قدما مينستر قطر لو مسولس مسلا على تزاتيتي ايران مينستر قدايات وصان زرربات كم زقصلو دما انفيتو كابز بتوسخي لعلوي مرح ايران اياتولا مرتباي كامينه اب تيليجرام شانلو حيتات هاجرات وشمت عرب دحدقين مع عسكرات امريكا واتا خمزي كونان امريكا دما ابت زبا وحس معقبي كمزي هلوا قليصو اما اكلاي مرا زركب حيالو مدبرات امريكا اب وان كونات ايران متقعت بتصعونيو زود 56 عامت مرحي بشمنت مغابيت لعلواي مرحي ايران كوينو كابسما ندحر اب قدم حزبي ايقربن از مغلصيو حالتات امريكا اب دباوي ايران نزركبو خبابيتات ميسايلات نتوقتن كنصفا زفتنا جرابو دحر متقعت مفصاميو التمتقعتات أمريكان إيران نتعلم لخو قطبان بخبي ممزبع واحد ساعتن زنا وصخينات نمودا عبس ممع نبصح عبس قلاسل زلوا أوان بشمنت ميازيا جمرة تقصد مبال أب حدا غازوتيو قبت مس إمارات عربن كيبروسن أب قدا أمريكان إيران زتيا مينستر قدات وصاي قبطي بادر عبداللاتي بعسان حمشتون قنبوت مس مزون حبرات إمارات عربن كيبروسن بمنقد تليفون استفلالي زيتا بمكيات أمونغ أمريكان إيران زكاي زلو دردر كزاراربو انكلو كايرو زباو مبرخ نمكلخا دبلوماسياوي فتح نمركابن ساعتات أبتحيللو زلا أوان مخانو صبصبات حبرو مينستر قدات وصاي قبطي عبداللاتي مينستر قدات وصاي حبرات إمارات عرب شيخ عبد الله بن زايد النهايان مسرح زت أمريكا إيران بزملكت أبقطه زباو معبالتات كمز تزراربو عبيرو أبتناي تليفون زررب زي تفتحو قدات مفتح أبتو زباو الناس سفح زخيش زلو حدقاتات قجت نمكل خالن دبلوماسياوي قدامنت مهبا قداس مخانو أسميروملو أبكالناي تليفون زررب مينستر قدات وصاي عبداللاتن كيبروس كونتانتينوس كومبوسن أما معبال مسح دردر أمريكان إيرانن قرن سفح زباو معبالتات وطر نمقدال زحقوز مقدتات حسابات تلاويتهم أبز حلفو سامنتات كلتين هاجرات نسلام زخون كونتات زنتر حيالو أمامتات زحزة مدبات كم ستلاوتا صبصبات يغنزبو أبسمين دارفور بستفت أمامت كعتي إسران حدن برجس تقاتلهم أبسميناو كفار دارفور زركب كتماتات آلتينا كورناين نعداقاتات علامة بمقبر بحيتات قطف دقف أوش تخلت معتات استخايدة متكعتي سبع البونفرتي بوحدو إسران حدن برجس كم زموتو عسرتات كم زو أصلو مجتات تخبابي بإسران حمشتون قنبت حبيرهم
ምንጭታት ተኸባቢ ሱዳን ትሪቡን ኣብ ዝሃብዎ ሓበሬታ ብ25 ግንቦት ኣብ ዕዳጋ ፖርኖይን ሰብ ኣልቦ ነፈርቲ ሓይታት ቅጡፍ ደገፍን ብምቋዓ ብውሕዱ 5 ሰባት ክሞቱ ከለዉ 4 ሰባት ድማ ከም ዝቆሰሉ መጉዳእቲ ከም ዘጋጠሞም ሓቢሮም በቲ ዝወረደ መጥቃዕቲ ልዕሊ 10 ድኳናት ሙሉእ ዓንዮም ብ24 ግንቦት ኣብታ ኣብ ከባቢ ጫድ እትርከብ ደቡባዊት ከተማ ኣልቲና ብተመሳሳሊ መጥቃዕቲ 14 ሰላማውያን ሰባት ከም ዝተቆስሉ ኣብቲ ከባቢ ዝመደበሮም ደለይቲ ፍትሒ ገሊጾም እቲ መጥቃዕትታት ኣልቲና ኦም ባሮን ኮርናይን ሓዊሱ ኣብ ዞባ ዳርፉር ብሰራዊት ሱዳን ተታሒዘን ዘለዋ ንምቁፅጻር ዝዓለመ ምዃኑ እቲ ጸብጻብ ይሕብር እቲ ካብ ኣየር ዝፍጸም ዘሎ መጥቃዕትታት ኣብ ከባቢ ሳፍራ ኦምራ ካብ ካብያን ኣልጀኔባን ዝተረኣየ ዘይፈልጥ ምትእኻብ ሓይልታት ቁልጡፍ ደገፍ ዝገልጽ ኮይኑ ተዓዘብቲ ኣብ ዶባ ጫድ ኣብ ዝርከብ ከባቢታት ኣልቲና ኦምባሮን ኮሩን ንዝፍጸም መሬታዊ መጥቃዕቲ ምድላዊ ዝብል እምነት ኣለዎም ኣልቲና ኣብ መንጎ ዳርፉርን ምብራቃዊ ጫድን ከም ኣገዳሲ ንግዳዊ ሰብኣውነት መስርሕ መጠን ርኡይ ስትራቴጂካዊት ዋጋ ዘለዎ እዩ ሰሜን ኮርያ መንነቱ ዘይተፈልጠ ፕሮጀክት ላይት ናብ ብጫ ባሕሪ ገጻ ትውንጭፍ ሰሜን ኮርያ ሎሚ ሰሉስ 26 ግንቦት መንነቱ ዘይተፈልጠ ፕሮጀክት ላይት ናብ ብጫ ባሕሪ ገጻ ከም ዝተኮሰት ሓበራዊ ሓለፍቲ ስታፍ ሓቢሮም እቲ ስታፍ ዓይነቱ ርሕቀትን በረራ ናይቲ ፕሮጀክት ላይት ይምርምር ከም ዘሎ ጸብጻባት ትሕብሩ ሰሜን ኮርያ ብ19 ሚያዝያ ኣብ ከባቢ ኣውራጃ ሲን ደቡብ ሃምግዮንግ ናብ ምብራቃዊ ባሕሪ ሓያሎ ናይ ሓፂር ርሕቀት ባላስቲክ ሚሳይላት ወንጪፋ ምንባራ ዝዝከር እዩ እዚ ሎሚ ዘወንጭፈቶ ፕሮጀክት ላይት ባላስቲክ ሚሳይል ምዃኑ እንተተረጋጊጹ ሰሜን ኮርያ ድሕሪ 37 መዓልታት ንፈለማ እዋን ኣብዛ ዓመት ድማ ንሻሙናይ ግዜ ክኸውን ክብሉ ጸብጻባት የመልክቱ ኣብ ለካቲት ኣሜሪካን እስራኤልን ኣንጻር ኢራን ውግእ ድሕሪ ምውልዑ ሳዕቤኑ ኣብ ማእከላይ ምብራቕ ጥራይ ተወሲኑ ኣይተረፈን እቲ ግጭት ንንግዳዊ መራኸብን ዋሓዚ ዓለም ለኻዊ ንግዲ ስለ ዝዓንቀፈ ድማ ዋጋ ነዳዲ ብሃንደበት ወሲኹ እዚ ኩነታት ዋጋታት ብምንሃር ዓለማዊ ዕዳጋ ክናወጥ ዘሪኹ ከምቲ ኣብ ግዜ ቅልውላው ዝተለምደ ገለ ወነንቲ ርእሰ ማል ካብቲ ሃንደበት ዝተቃየረ ዋጋታት ዕዳጋ ንምድሓን ገንዘቦም ናብቲ ከም ውሑስ ዝረአ ዶላር ኣሜሪካ ይቕይርዎ እስጉምቲ እዚ ኣብ ኩሉ ሸርፊ ዓብ ጽልዋ ሓዲሩ እዩ ኣብ ገሊኦም ዋጋታት ክወርድ ከሎ ኣብ ካልኦት ድማ ዘይምርጋእ ተራእዩ ገለ ውሕዳት ግን ሓይሎም ኣደልዲሎም ዋጋ ነዳዲ ንኩሉ ሰብ ይጸሎ እንተኾነ ምንዋጽ ሸርፊ ገንዘብ ንጽልኡ ከጉልሕ ወይ ከጉድል ይኽእል ይብል ሓላፊ ትካል ምኽሪ ኤፒሲ ክኢላ ቁጠባ አንድሬ ፐርፌክቶ ቀረባት ጸዓት ብፍላይ ነዳዲ ካብ ወጻኢ ሃገር ዘእትዋ ሓያሎ ሃገራት ብሰንኪ ሸርፊ ገንዘብ ኣብ ከቢድ ጸቕጢ ወዲቐን ይርከባ ከም ህንዲ ኢንዶኔዥያ ፊሊፒንስ ታይላንድን ግብፅን ዝኣመሰላ ሃገራት ኣብነት ናይ ዝኾነን ብሰንኪ ልዑል ዋጋ ነዳዲ ሕጸት ሸርፊ ወጻእን ሓድሽ ጸቕጢ የጋጥመን ኣሎ እዚ ኩነታት እዚ ድማ ነቲ ብዶላር ዝተተመነ ዕዳጋታት ናይ ምክፋል ናይ ምግላል ወጻኢታት የዕብየዩ ኣብ ህንዲ ሩፒ ውግእ ካብ ጅምር ኣትሒዙ ምስ ዶላር ክነጻጸር ከሎ ብ5% ወሪዱ ዋጋ ነዳዲ ኣብ ዝወሰኸሉ ድማ ደረጃኡ እናወረደ ይቐጽል ኣሎ ሸርፊ ባጤራ ህንዲ ቅድሚ ግጭት ምጅማሩ ይደክም እኳ እንተነበረ እቲ ውግእ ግን ነቲ ዝነበረ ቁጠባዊ ኩነታት ዝያዳ ጉሉሕ ገይርዎ ገለ ማእከላይ ባንክታት ንዋጋ ሸርፊ ሃገሮም ንምድጋፍ ወለድ ብምውሳኽ ካብ ዘለዎ ናይ ዶላር ዕቁር ገንዘብ ብምሻጥ ምላሽ ሂቦም ኣለዉ ባንኪ ኢንዶኔዥያ ነዞም ክልተ ስጉምታት ብምውሳድ ንጠለብ ሩፕያ ንምዕባይ ብተደጋሚ ዶላር ይሸይጥን ናይ ገዛእ ርእሱ ሸርፊ ይዕድግን ኣሎ ወለድ ክውስኽ ከሎ ሰባት ኣብ ዘቐመጥዎ ገንዘብ ልዑል መኽሰብ ይረኽቡ እኳ እንተኾኑ ከም ናይ ገዛእ ልቓሕ ካልኦት ዕዳጋታት ንምምላስ ዝኽፈሉ ወጻኢታት ግን ይውስኽ ከም ደቡብ ኣፍሪካ ኮሎምቢያ ቺሊ ሜክሲኮ ዝኣመሰለ ሃገራት ኣብዚ ክፍሊ እዚ ይምደባ እዞም ሸርፊታት እዚኣቶም መብዛሕትኡ ግዜ ብዓለም ለኻዊ ዕዳጋ ቀልጢፎም ይጽለዉ ሰብ ርእሰ ማል ካብዚ ዘይርጉእ ኩነታት ክወፁ ክብሉ ገንዘቦም ቀልጢፎም ናብ ዶላር ከቕይሩ ከለዉ ባጤራ ናይተን ሃገራት ይደክም ዋጋ ፍርያት ክውስኹን ከሎ ድማ ምብርባር የርኢ ነዳዲ ናብ ወጻኢ ዝልእኻ ሃገራት ከም ብራዚል ማሌዥያ ካብቲ ዝወሰኸ ዋጋ ነዳዲ ብኸፊሉ ተጠቂመን እየን እዚ ድማ ካብ ወጻኢ ዝረኽቦ እቶት ዓብይዎ ከም ጎልድስማን ሳክስ ዝኣመሰሉ ባንክታት ኣብ ሚያዝያ ንዓማዊሎም ኣብ ዘቕረቦ ጸብጻብ ኣብ ልዕሊ መንግስቲ ቦንድ ብራዚል ዓብ ጠለብ ከም ዘሎ ኣመልኪቶም እዮም ዋጋ ነዳዲ ልዑል ኮይኑ እንተቐጺሉ ዓለም ለኻዊ ዕብየት ቁጠባ ናብ 2.5% ክወርድ ዝቕባበ ድማ ናብ 5.4 ክዓቢ ይኽእል እዩ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁጥፉን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽራዕ ድም ሰሰና እዩ